ምስዛ ሮዚና TDF ዝሓፍትና፣ ምስኣ መርዓ ዝሓለፈ ዝገበረ ማለት እዩ። እሳ እውን ራእይዋ፣ ያው ክዘራረቡ ከለዉ ሽማ ገለ ክትነግሮም ከላ ኣብ መቐለ ተምሃሪት ናይ ኮሌጅ። ኣፍካ ብሌሞን መሸንቲ ክቐትወልካ ኣብ ኣፍኪ ኢልያ። ማራ እየ ዝፈትወኪ፣ ማራ ደስ ትብልኒ ኣነስ። ሒዘኪ ዶ ክዕዘር ኣነስ ብሕልሚ ለይቲ ካብ ዝሕመስ። ኣየ ክክዕ ብእንጀራ በሊዕኻዮ መከራ፣ ምስ በላዕኻዮ ጨጎራ ደርቢኻዮ ለዓዘራ። ኣየ ክክዕ መከራ፣ ኣይ ቦጠጥ ቦጠጥ ቦጠጥ። አስታውሳችሁ ባለፈው ሽምግልና ብሎ ለግዢ አንድ ቤተሰብ ውስጥ የተገኘ ቻይናዊ ነው። ኮሌጅ አካባቢ ያሉ ሴቶችን በማማለል፣ ቆንጆ ቆንጆ ሴቶችን በማማለል መገናኛ አካባቢ ያለ አንድ ቤት ውስጥ ቪዲዮ ይሰራል። Can you say something? What? To our friends in China? Yes. Speak something. Yes. English? Okay. Greet them, greet them. You can say, "Hello, how are you guys?" Something like that. Hello, how are you guys? I like to. 家人们，看一下小厨娘的英语不是很好，大家看，哦，看这身材，这 欧美有个模特叫卡戴珊的身材跟她是一样的。 我们都看见了，就是你的感觉，你要说你的感觉。 እና ሴቶቹን የሚያቀርብለት ዛሬ 15 ዓመት ጀምሮ እዚህ ኢትዮጵያ ውስጥ ይኖር የነበረ ቻይናዊ ነው። ይህ ቻይናዊ ሴቶቹን እየመለመለ ያመጣለታል። እንግዲህ ሴቶቹ ምን እንደሚላቸው አይታወቅም። ነገር ግን ግርታ ፊታቸው ላይ ይነበባል። በጣም አጸያፊው ነገር፣ እኔም ሙሉ ቪዲዮውን ስመለከተው አንደኛዋን ልጅ ሶስት ወንድ፣ እንደውም እንደዛ ነው የሚደረገው። ለአንዷ ሴት ሶስት ቻይናዊ ይቀርብላትና ልቧ ያረፈበትን ምረጭ ትባላለች። ከዛ በኋላ ዴት ያደርጋሉ ማለት ነው። እና ቪዲዮውን ከሰራ በኋላ በቻይና ቋንቋ አዘጋጅቶ እዛው ቻይና ላሉ ወንዶች ያቀርባል ማለት ነው። እና What's your name? Rosa. Rosa? Okay. How old are you? I'm 22. 22? Okay. I heard from Mr. Lee. እና እቲ ኣንስትዮ ያው ከም መርዓ ገይሮም እዮም ዝወስድወን። ከም መርዓ ገይሮም ወሲዶም ድሓር ኣብቲ ዓዶም ኣብ ቻይና ማለት እዩ፣ ያው ኣብ ናይ ዝሙት ኣብ ናይ ሽርሙጥና እንትን ይገብርወን ማለት እዩ። ብጣዕሚ ጸገም ከም ዝኾነ እዩ እዚ ወዲ እውን ዝዛረብ ነይሩ። ስለዚ ኣብ ናቶም ግሩፕ እዩ ዘሎ እዚ እውን ማለት እዩ። ስለዚ ኣሕዋተይ፣ ብጣዕሚ እዚ ወሳኒ ነገር እዩ። ናይ ህይወትክን ጉዳይ፣ በተለይ ደቂ ኣንስትዮ ማለት እዩ። ገንዘብ ኢልክን፣ መነባብሮ ጽቡቕ ክትነብራ ኢልክን ትኣትዎ ነገር ኣብ ሓደጋ ዘእትወክን ነገር እዩ። ናብቲ ዓዲ ከይድክን እንታይ የጋጥመክን ስለ ዘይትፈልጣ፣ ካብዚ ነገር ብጣዕሚ ክትቁጠባ ኣለክን። ምሮ ሕጂ ሕራይ ንዕምሮ ዙራይ ኣብዚ ፌስታ ኣብዚ ደስተስ ንነጋገስ ሕጉስ መንፈስ ሕጂ ግርም ሕጂ ሊላይ ሕጂ ግርም ሕጂ ሕራይ ሕጂ ግርም ሕጂ ሊላይ። ቁሩብ ካብ ገጠር ኹን ኢሉስ ድመጸ ነይሩ። እቲ ላይሰንስ ክውዳእ ኢሉ እዩ ኣስመራ መጺኡ። ሕጂ ግን ምሻሎ ምስቲ ዕቤት፣ ምስቲ ካልእ ሓሳባት ደለዎ ገለ መለ፣ ኣብታ ክላስ ንሽሙ እዩ ደሎ እምበር፣ እንታይ ይብሎ ኣሎ እቲ መምህር፣ እንታይ ገለ ኣየጽንዕን እዩ፣ ኣይሕዞን እዩ። ሕጂ እንታይ ኢና ንገብሮ ንሕና ግን፣ ካብቲ ክላስ ምስ ወጻና፣ ኣብቲ መንገዲ እንዳኸድና ኣብቲ ከተማ፣ እዚ ታቤላታት፣ ምልክታት ደሎ ንተሓታተት፣ ከምዚ እሶም ዝገብርዎ ሲ፣ ንተሓታተት። ሕጂ ኩሉ ኣብ ርእሱ እንታይ ደላ፣ ኩሉ ዓይነት ምልክት ምዕሻግ ምዃኑ እዩ ዝፈልጥ። ሕጂ እታ ናይ ሞደርና በጺሕና ሲ፣ ሽጋራ ኩልኩል ዝብል ከምዚ ምልክት ደለዎ ብቀይሕ ርእዩ ሲ፣ ዘርኣይ እዩ ሽሙ ዘርኣይ፣ እንታይ እያ እዛ ምልክት ኢለ፣ ሽጋራ ምዕሻግ ኩልኩል እዩ። ኣነ በዓልቲ ኣብ ክላስ ኮፍ ኢልና ምስኡ ናብ ካልእ ደኣ ኸይድና። እቲ ዕላማና እውን እሱ ስለ ዝኾነ ዝክሮ እንድዩ እታ ናይ ዝኽርታት እንድዩ። ስማዕ ኢሉ እቲ መምህር ዘንጊዑ እንድዩ። ስማዕ፣ ይርእዮ ኣሎ ኸዓ እቲ ኣብ መንጎ ጥምቶ እሱ ሓሳቡ ገለ መሊኡ ናብ ካልእ እዩ። ኣይሰምዖን እዩ ነቲ መምህር። ከምዛ ዝሰምዕ ዘሎ ግን ዓይኑ ከምዚ ኣይዝገብሮ። ፈልጦ እዩ። እስከ ሕራይ ራእይ እንታይ ኢልካ ኢልዎ። ማኪና ቁልቁለት እንዳወረደት ፍሬኖ ተኣቢካስ እንታይ ትገብር? ኢሉ ሓቲትዎ። ሕጂ በቲ ትምህርቲ ብልክዕ ኣለዉ ሕግታት፣ ካብ ከቢድ ማርሻ ትገብር፣ ናብ ካልኣይ ትመልስ፣ ገለ መለ ዘይኮይኑ ብገደል ዋላ ጽፋ ድብል ኣሎ። እቲ በቲ ትምህርቲ ግን እሱ ይፈልጦም እዩ፣ ኣይከታተሉን እዩ። እዚ ኣይናቱ እዩ። ድገማ ኢልዎ። እንታይ እሞ ክደግመለይ? እዚኣ ንጽርቲ እንድያ። ማርሽ ፍሬኖ ተኣቢካ ኣብ ቁልቁለት ተኸድካስ እንታይ ትገብር ኢሎ። ጽቡቕ። እንተኾነ እታ ማርያም ኣይትውዕሎን ትኸውን ኢሎ። እንተወዓለቶ ኸዓ እግረይ ኣውፂአ ይሕዝ፣ ከምዚ ናይ ሳይክል ኮይኑ። ኣዋይ ኣደይ መዓረይ። ስቕ በል። ጽባሕ ንግሆ፣ ጽባሕ ንግሆ ኣውፅኤያ ገይረያ ከም ዘይብል ብላዕሊ ኮይንካ ዓጠቕ ተብል እየ። ሕጂ ኣነ ደቂ ኤረይ ብላዕሊ ተዘይኮይኑ ብታሕቲ ዝበሃል ኣይውድእን እየ። ኣይውድእን እየ፣ መጸኒ ስምዒተይ። ኣብ ቅድሚ ኣምላኽ ኣይመጸንን እዩ። ብላዕሊ ኮይነ ዓጠቕ ዓጠቕ ኣብሎ። በቃ ክየፍ። ማማሚያ። ክትንቁ ከኣ ኣለኪ፣ ማዕረ ክትንቀቑ ኣለኪ። ገለ ዋ፣ ጤል ፈዳዳ ኣይትምሰሊ ማዕረ። ማማሚያ፣ ከመይ ጌርና እሞ ንነግረክን ኢና? ኣነ ክትሸን ናይዚ ህዝቢ እዚ who cares? ኣብ ሴክስ ምስቲ ዝኣመንክዮ ወዲ ክትሕጎሲ ኣለኪ። በቃ ነጻ ጥራሕ ነብስኺ፣ ጥራሕ ነብሲ ኮይኑ ፈጠጥ ተብልዮ። እሱ ጥራይ ክገብረኪ ይጸበይ፣ ከባብርዮ፣ ተግበርዮ ባዕልኺ፣ ማዕበለ ዓለ ኮይኑ ሰጠጥ ተብልዮ። ኣበይ ገጹ ከየከየኒ ሽዓ፣ ተይ ክብለኪ። ኣቲ ከዓረ። ወላ እቶም ተጋሩ፣ ከዚ ዋ፣ ፈጨጭ ኣብል እየ መዓረ። ደሓር እሱ እንታይ? ኣብዚ እኳ ዘለኽን ገለ መለ፣ ወላ ደስ ኢልክን ከሎስ ግበሩና ዘይትብላ ነቶም ሰብኡትክን። ስጋብ እሱ ደስ ኣብ ዝበሎ ክጽውዓልክን። ብያ! ደስ ኢልክን ኣግበረኒ ምግባር ደስ ኢልና ትብሊ እየ። እንታይ ጸገም ኣለዎ? ሃስባንድ ናትክን ድዩ? ሰብኣይክን ድዩ? እሱ ኣብ ደስ ዝበሎ። ዋይ። ባዕልኽን የሰማዕከና። ጌም ንጻወት። እንታይ ንሰገን እንታይ ኢልካ ኢልካ ንስኻ? እ? ንሰገን እንታይ ኢልካ? ንሰገን? ብዛዕባ ሰገን ኣዛረብ ደላ ማለት ኣንተ? እወ፣ ሰገን ማለት ኣነ ማለት እዩ። ኣይብላል። ሰገን ማለት ስኻ ማለት እዩ? እወ። ኣፍካ ብሌሞን መሸንቲ ክእትወልካ ኣብ ኣፍኪ ኢልያ። እወ። ያ፣ ስኻ ማለት ከትሰገን ማለት ሓይቀነኒ? እወ። ኣፍካ ብሌሞን ኣብ ኣፍካ ክእትወልካ መሸንቲ የለካ። እሱ ማለት እዩ። እዋ፣ ግዛ መዓልትኻ ተጸብ። ያ? ያ። ሰጉ ብዝኾነ ኮንግራቱሌሽን፣ ትማሊ ኮንግራቱሌሽን ክብለኩም ኢለ መጽየ። يا خرا، خليك تسكت. خير إن شاء الله. خير ተረኺቡ። ተረኺቡ ሰጉ። الله يبارك، الله يبارك، مار، الله يبارك. اسكت. ኮንግራቱሌሽን ይባል ጋር ሕጂ ገካ ነውሪ ኮይኑ። ሓፊራ፣ ሰገን ሓፊራ። ሓፊርኪ ዲኺ ሰጉ? ነይ፣ ደቂሰ ጸኒሐ ኮይነ መስለኒ፣ ማዕለሽ፣ ነይ። በቃ፣ ደሓን፣ እቲ ናተይ ኮንግራ እንድሓር ይኹነለይ። ጸኒሐ ክብለኪ። ምስ ተመራዕና። ምስ ተመራዕና ኮንግራ በሉና። እዋ። ፍቕርኹም ከ፣ ፍቕርኹም ባርኸልኩም ኢሉ እኮ በሃሊ ሰጉ። ኣሜን። ከመይ ከ ሰላም ድዩ? ሰላም ድዩ? እሳ 4000 ክብል ዳ እምበሪ። ሰላም እዩ። በላ፣ በላ ሰጉ። ደህና።